ባና፣ ባና፣ ባና። ሓደ ሰብ ክታንጨውጨው ከለካ፣ ሒዝልካ ዝመጽእ መዘዝ ምፍላጥ ጽቡቕ እዩ። ባሻ፣ ሰራዊት ትግራይ እኮ ፍትሕን ማዕርነትን እንታይ ምዃኑ ጥራሕ እኮ ኣይኮነን ዝምህር ዘሎ። ናይ ጂኦግራፊ ምሁራት ዘይፈልጥዎ ቦታታትን እውን እኮ እዩ ዝምህረና ዘሎ። ኣበይ ከይንላቐቕ ከይፈትሑ ስሪኦም ናይ ግድን፣ ናይ ግድን። ኣበይማ ክንላቐቕ? ባዕሎም ዶ ኾን ጻሕቲሮምዋ ዝሓዊ? ገና ኣብ ኢዶም ድማ ሃልሃል ክትብል ክተቃጽሎም እያ ገና። ወደ እዚኣ ከይደ። በል ሓዝ። እዚኣ ቆረጻ እዚኣ ትጠቀምኩላ። እዛ ቆረጻ እዚኣ ኣይትሃርቅዋ። ቆረጻማ ናትና እያ፣ ናበይ ክንገድፋ? ሰብ ዋና ኣለና። እጃምና ክንወፊ ኣለና። ወይለይ። ወየ ወደይስ፣ ካብ ብደውስ ብህሩስ እዩ እባ ቁም ነገረኛ። በል በል፣ ኩሉ ግዜ ሃርስ። ሃርስ። ብደውኻስ ደው ባላ ኮይንካ ቀሪኻ ዋ። ብህሩስ ቁም ነገር ዘውግዕ ፍጡር። ኣቤት ወርሒ ለካቲት። ወርሒ ለካቲት በጀጋኑ የተማረኩላ ዕለት እኮ እያ። ኣብ ወርሒ ለካቲት በትሪ ወያነ የርከብካ እኮ እዩ። በትሪ ወያነ የርከብካ እዩ። ሳላ በቅልጡፍ ኢደይ ዝሃብኩ እኔም በደህና እዚኣ ከሰብ ዋና የካቲት መክበርቲ ብሓደ ክብር ለኮ ሻለቃ ጋ። ዋው። ተመስገን ካዩ ዘብል። ዋ። ሞለ መስቃል እዚኣ ቦታ ኣግኒና ነርና እሞ እዛ ቆልዓ። ማርታ! ማርታ! ኣቤት። እዚኣ ባንዴራ ኣምጽዮ በይዛኪ፣ እኔ ክስቀል ይከለልኪ። ባሻይ፣ እዛ ባንዴራ እዚኣ ዝህበካ ዘሎ ባባ ተዝኸውን ኸ? ሱቕ ኢልኮ ብደረቑ ይምሃበካ። እዛ ባንዴራይ ኣንበልቢላ፣ ኢደይ ኢድካን ዝሰቐላ፣ ልዕል ኢላ ተስፋ ተበስር፣ ትሕት ኢላ ስውእ ትዝክር። ባንዴራይ ባንዴራ ዘሞለደይ፣ ባንዴራይ ወዘንበልብላ ብግደይ እናበለ ይክበካ ነይሩ። ሻለቃ ደኣ ዘፈን እኮ ኣመሎም እዩ። ካይ ዘፈኑ እኮ እንጀራ ለባዕሉ ክህቡካ፣ እናዘፈኑ እዮም ዝህቡካ። ዝሮ ዝሮ ኣነ ደ ሸፊነልካ እየ። በጣም እዩ ጽቡቕ፣ በጣም እዩ ጥሩ። ሕግዘካ ዶ እታ ሰብኣይ ወዲቕካ ከይትስበር። ኮይልኪ እዛ ጸብደል የጸገበ ኣለዎ ቆልዓ ጸውኡ እዩ። እሱ ትክሽኡ ዳሕና እዩ። ሱር ለኮ ስራሕ ነይርኒ እዩ። ሓየት! ኣቤት እዛ ባንዴራ እዚኣ ክህዛ ተለኩ። መላእ ነብሰይ እኮ፣ መላእ ሰውነተይ እዩ ቀጥቀጥ ዝብል። ኣቤት መርዛንኪ፣ ኣቤት መርዛንኪ። ዋ፣ ለይትረዝንስ ከመይ? ብዙሓት ቀያሕቲ ጸላምቲ መስዋእቲ ዝገበርሉ እኮ እዩ። እ? ዋ። ኣታ! ኣታ። ረመጽ ድኩር ቃልሲ ተባሪኡ። ገዋህታ ናይ የካቲት ማዕበል። በዛይ ድምፂ እዚኣ፣ በዛይ ድምፂ እዚ፣ እዛይ ዝመስል ደርፊ፣ እዛይ ዝመስል ቁም ነገር ዘለዎ ደርፊ ክድረፍ። በዛይ ደርፊ፣ በዛይ ድምፂ እዚማ ኣይኮነ ምድረፍ፣ መፅራፍ እውን ከባድ እዩ። እኔ እዚኣ ላንተ ይፅበ ኣለኹ። እስካ ድማ እዚኣ ይመፂእካ ማይ ለምህፃብ። ንዕማ፣ ንዕማ ባሻይ ኣንጠብጥበለይ። ዋ። ፍልይቲ መዓልቲ እያ ንዓይ። ኣታ እዛ ባንዴራ ለመስቀል ኮይና እዚኣ ጸውዕለይ ኢለ። ናብ ባቢ ዘካስማ? ማይ ስምዕ እዝኒ ሒዝካ ከመይ ጌርካ ትስምዕ እስካ? ኣታ ዓይኒ ኣቲ ንዓንደ ፍሰለይ ባሻይ። ዋ፣ ንኣካስ ዓይንካ ንምፍሳስ ኣይግበአካን። ሕዚ እስካ ከምዚኣ ኢልካ ትጻረፍ ተለካ? እዚኣ ቤት ኩሉ ባንተ የሚተዳደር እኮ እዩ ዝመስሎ። ዕድመ ለሻለቃ። እንኳ በናይ ከኣ እንኳ ኣይወደቅና፣ ብናይ ከኣ እንኳ ዘይወደቅና። ማርቲ! ኣታ ችድስ ዝም በል። ዋ፣ እሷ እዚኣ ስራሕ ኣለዋ እዩ፣ ስራሕ ሒዛ እያ። እንታይ ዝበለ ቆልዓ እዩ። ኣፍሰለይ ደሞ እሺ ተለል። ኣታ፣ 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 ኣታ። ሻለቃ ሲ ለኣካ ዘወለድላ መዓልቲ ቀረየቶም። ኣታ ቀስ፣ ዋ። ቀረየቶም ኣታ። ቀስ። ኣይ፣ ኣይ። እስካ ዝተወለድልካላ መዓልትማ ጎደሎ ቀን እያ፣ ጎደሎ መዓልቲ እዩ ነይሩ። እንታይ ነይርዎ ለኣኻ ከም ምውላድ? ሻለቃ ኢሎም ሰትዮም፣ ሰትዮም፣ ሰትዮም። ህቆም፣ ጀርብኦም ሂቦም መደቀሱ እንታይ ነይርዎ እታ? ቧ። ባሻይ። ባሻይ ሚስጥር ኣውፂኻ። ሚስጥር ኣውፂኻ። የምንታይ ሚስጥር እዩ? እንታይ ደኻ ንሕዚ? ለካ ባቢስ ይጭብስ ነይሩ እዩ። እሞ እዛ ኣየ ክወልድ ለቀስላ መዓልትስ ጨቢሱ መፂኡ ስለ ዝወለደኒ እዩ ከምዚ ዓጀውጀው ኢሉ ኣለኹ። ስቐል! ድንዙዝ! ሓሲብካ ሞይትካ እኮ እዩ እዚኣ፣ በቃ፣ ሌላ ዓለም ኣቲካ። በለ፣ በቃ፣ እዞም ሰብኣይ እዚኦም ኣይተነካክእኒ። ዋ፣ ንፋስ ኣይተእትወለይ፣ ንፋስ የእትልካ። ዋ፣ ከዚኣ ደኣ ብቁጽ የብልካ መድሃኒኣለም። ድነንማ ተሓጸብ ከዚ ግዜ ኣይተጥፈለይ። ኣቲ ጓለይ፣ እቲ ምንባብ ይጽንሐልኺ። ንዒ ዶ ሓግዝኒ። ኡፍ፣ ወዲየ። ማሚ፣ ብጣዕሚ ይሕዝን። ህዝቢ ትግራይ ኣብ ዘስካሕክሕ ብሄራዊ ወጽዓ ምንባር እዩ ዝገልጽ። ኣይ፣ እዛ ጓለይ፣ እንታይ እሞ ክግበር ኢልክዮ? ካበያ ዘገልገለስ ሚሔ ዘቐበለ ከም ዝበሃል ኩሉ፣ ናይዛ ዓዲ እዚኣ ነገር ኩሉ ግርምቢጥ እዩ። ልምንታይ እሞ ኣብ ሃገሩ እሱር ካልኣይ ዜጋ ኮይኑ ክነብርን ናጻን ማዕረን ዜጋ ኮይኑ ዘይነብር? ብትግራዋይነቱ ጥራሕ ዝጸዓኖ ዘሎ በደል ማእለያ የብሉን። ልምንታይ? ኣቲ ጓለይ፣ ብሱር ልዕድመ ክለ ማእኸለ መጽሓፍቲ ለይተንቢ። ኣይ ዘበባ፣ ኣልዕል ኣቢሉ ደማ የቐምጦ። ሓዲኡ ዘይትሰርሒ ማሚ? ዋይ፣ ለገናነኺ። እንታይ ሓንቲ ዓይነት ጸብሒ እኮ እየ ዝሰርሕ ኣለኹ፣ ኣስቤዛ ካበይ እኒኦ? እቲ ምኹላስከ? ናይ ነጻነት ጓለይ፣ መሬት ካብ ትወግሕ ኸዚ ካልእ እኮ እየ ዝበልዕ ኣለኹ። ልባዕልኺ ኢለ እየ። ሓደ ስሩዕ ኣመጋግባ ስለ ዘይትምገቢ ኣለኺ ኢኺ ዘፍጠጠጥ ኢልኺ። ሓቁ እዩ ባባ፣ ዝርምቡጥ ክለኪ። የዘፍጥጥኺ ሎቕማጽ። ለኣኺ ክወልድ እባ ጓለይ ተጓላሽየ፣ እንደይ ሰብ ሞዴል፣ ሞዴል ሃምለ ኢሉለን ነበረ። ማሚ፣ ጸርፍን መርገምን ንውሉድን ወላድን ዝምከር ኣይኮነን። ካብኡ ኸኣ ምኽንያት ኣይተቕርብለይ። ሎሚ ዓመት ዝወለድክኒ እኮ ምሲልክዮ። ዋይ፣ ይኣኽለኪ መጫጭ። ሰዲድለይ ዶ ጓል ሻለቃ? ምጽራፍ እንድሕር ደኣ ዘይተቋርጺ ኮንኺ፣ እንታይ የቃሚጥኒ ኣብዚ? ክኸድ እየ። ውይ፣ ይቅርታ በቃ እሺ እዛ ጓለይ። ኣነ እኮ ብጣዕሚ እየ ዝፈትወኪ፣ ግን ንሕቶታትኪ መልሲ ናሰኣንኩሎም። ሎማዓንቲ ግን ስምዕኒ፣ እ? ሰናይ መንገዲ ይግበረልኻ፣ ይቕናዕኻ፣ ብዓወት ተመለስ ኢልካ ከም ኣልገ መጠን መሪቕካ ስደድ። ዋ፣ ኣታ በዛ ክብርቲ መዓልቲ ግዲ ወሲንካ፣ በዛ ክብርቲ መዓልቲ ግዲ ወሲንካ፣ ኣታ፣ ኣታ እልል፣ ኣታ ለለለለ፣ ኣታ እልል ማለት ለይከል ኮይነ፣ እልል ማለት ኣይከል ኮይነ፣ ኣታ ለለለለ፣ ኣታ በዛ ክብርቲ፣ ዋ፣ በዛ ክብርቲ እለት፣ ወርቃዊት እለት መዓልቲ ለካቲት ወሲንካ ማለት እዩ። ዋይ፣ ኣቤት ሻለቃ፣ እዚ ኩላይ ልመናኩም ተሳኪኡ፣ ይኸው ሎማዓንቲ ክልተ ዓወት ይሆነሎም ኣሎ። ሓደ የካቲት ዓወት፣ የካቲት 11 በማክበር፣ ካልኣይ ሃየት ዓራዲ ገዛ፣ ኣብ ገዛ ኣሪዱ ዝነበረ፣ ከዚ ላብ በረኻ ክእረድ እዩ ተባሂሉ ዝብሰረላ መዓልቲ እዩ። ዋይ! ኣይርደካ ድዩ? ኣነ ላብ በረኻ ይኾንኩ ኢለካ። ትርኢ ኣለኻ ዶ? ምስዛ ዕምበባ ትመስል ቆልዓስ ቆጸሮ እኒኤኒ። ወይ! ወይ! ኣታ፣ ኣታ እንታይ እሞ እዚኣ እልልም ኣይክእልም፣ እውይም ኣይክእልም ዶ ኮይነ፣ እዛ መፈከር ጥራይ ኮይና። እ? ኣታ እዚኣ ኢልካ፣ እዚኣ ኢልካ ትዛረብ፣ እዚኣ ኢልካ ትሓስብ፣ እምሮ፣ ወይ! ዋ፣ ኣታ ቀስ በል፣ ሰፈር ትርብሽ ኣለኻ፣ ቀስ በል። ሃየት፣ እስኪ ለባዕለይ ከረጋግእ፣ ለራሴ ትንሽ ላረጋጋ። እ? ለዚያ እዩ በሰላም ብዓወት ይምለስካ በልካኒ፣ ለዚያ ለመግናት እዩ፣ ለመግንያ እዩ። ወይስ ከምዞም በሊዕና ንቀደስ ዝብሉ በሊዕካ ትቅደሳ ግዴኻ ደሊካ? ባሻይ ስነ ስርዓት። ካሊእ ልበልካ ተበልካ ይሕዘልካ። ምስዞም ሰባት እዚኦም ተመሳሲልካኒ ግን ንባእስ ኢና። ዋ፣ ኣረ ህዝስ ካብኣቶም ትበልጽ ኢልካ ኢካ ኒካ? ብሱርላ ኣነ እኮ እየ ልገድድ ምስ ምሩኽ ለዋግዕ። ምሩኽ። ና፣ ዋ፣ ናባ! ዋ፣ እዚኣ ባንዴራ ለመስቀል ይኹን ኢድና፣ እዚኣ ጠጠው ኢልና ኒና። ናማ ዳህና። ባይ። እሱ ክሰቕልከ። ና በል። ማና። ባሻ፣ ባሻ። ሓንቲ ግዜ ዶ ክሻዕ ክትሰርሕ? ለኔ ለመሸካም እዩ፣ እዚኣ እዩ ስፖርት ለመስራሕ የድልየካ። ናማ ዳህና፣ ግዜ ኣይትውሰድ፣ ኣይትቀልድ። ና። ቀስ፣ ኣታ፣ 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 ቀስ። ዋ። ፓው! ኣብዚኣ ኮይንካ ኩሉ ይረአ። ኣታ ኣብዚኣ ኮይንካስ ስው ኢልካ መተኮስ እምበይ፣ እዚኣ ደም ታንጎርኩ ባንዴራ ለመስቀል ጥራይ። እታ ማገርካ መጣሞ። መጣሞ። ዋ። በልና ወዚ። ኣታ ስቕ ኸ ንስቐል። ቀስ፣ ቀስ ኢለ። ከም ቃሕታይ ላሳእሳእኮ። ዋ። ከም ቃሕታይ። ገዲማ። ባሻ ከውድቐካ። ደህናዋ። ወይ፣ እዚኣ ለመስቀል ከባድ እያ ትመስል። ማሚ፣ ምግቢ ንኽንነብርን ንሰውነትናን ጠቓሚ እዩ። ዝሓልየልና ግን ዓድና እዩ። ፍልጠት ደኣ ክንቀስም እንተደሊኺ፣ ንባዕልኺ እውን መጽሓፍ ምንባብ ልመዲ። ኣይ ነጻነት ጓለይ፣ ስለለይ ረእኽኒ እምበይ ብዙሓት ናይ እንግሊዝኛ መጽሓፍቲ እኮ እየ ኣንቢበ። ኣረ ሓደ ግዜ ስቶም ኦክስፎርድ ዩኒቨርሲቲ ንዕ ላይብረርያን ንቖጽረኪ ኢሎም ነይሮም። ለለ ጀሚርካ ዓፈና። ይግዳስ ክሓተኪ ብዛዕባ ወርሒ ለካቲት ኣፈጻጽምኡን ዝተፈጸመሉን ኣፈጻጽምኡን ዝገልጽ መጽሓፍ ተሃልዩ እባ ግዝለይ። ኣይ፣ እሱ ንባባ ሕተትዮ። ሽም ወላዲት ሓላፍነት እኒአኪ ኢለ እየ እምበይ፣ ልባቢ ምሕታት ዶ ጠፊኡኒ ነይሩ? ማሚ፣ ካብ እናደጋገምኪ ትበልዒ፣ ንሳ ዝሰኣኑ ወገናትና ኣለዉ። ንተሓላለባ። ዋ፣ ዋ፣ ኢደ እኮ ሂበ ኣለኹ። ኢደ ሂበ። ዕጥቅኻ ኣውርድ። ዋ፣ ኢደ። ኣይ ሻለቃ፣ ኣይ ሻለቃ። ዋ፣ ዋ። እሞ እዛ ነገር እዚኣ ግን ቀልዲ ኣይኮነትን። የእውነት እያ። እኔ ዝተማሃረ ኩላ መዓልቲ ብሓጎስ እየ ዛክብራ። እስኩም እውን ርኢኩም እዛ ጀነራል በደንጎላ ዝማረኩምላ፣ በዓል ብሬን በደንጎላ ዝማረኩምላ መዓልቲ ብሓጎስ ክታከብርዋ ኣለኩም። ከምዚኣ ስለ ዘይኮነት እዮም እኮ እዞም ናይ ቀደም ምሩኻት ከዚ ፋጠርጠር ዝብል ዘለዉ። ነገር ፍጥር ነው። ብሓቂ፣ ብሓቂ እዚኣስ እማንኻ ኢኻ። እንታይ መስለካማ? ንሓበራዊ ጉዕዞ እዛ ዓዲ ክበሃል ብዙሕ ዶ ኾንና የጥፊእና? እ? እንታይ ይብሉ ወለድማ? ዘረባይ ማሽላይ በብጊዜኡ ምግማዱ ይብሉ። ንሳቶምስ እማ ምልክት ልሃቡና ብዙሕ ላተዛረቡ ነይሮም ዶ ኾን እንታይ ከምጽኡ እናበልና እምበር። ደሓን። ሕዚ እኳ መን ከይለቆም። ሒዞምዎም እዮም እዞም ጀጋኑ ደቅና። እወ። እዞም ኣልቦ ታሪኽ። ዋልታ ሃገር ዝኾነ ህዝቢ ትግራይ እዛ ሰልፋ እዮም ተገቦይ። ናትና ጥፍኣት ገና ቁስሉ ከይሃወየ ደጊምካ ላብ ጥፍኣት መጓየ በጣም እዩ ስህተት። ማንኻ፣ ማንኻ። ኣታ፣ ከዓንተዎም እኮ እዮም፣ ነጋዴ ደም እኮ እዮም። እ? ደም ትግራዋይ ሰትዮም ኣብ ስሮ ይረውዩ። እዞም ኣረመኔታት። ዳሕና። እዚኦም ስናይ ወለዶም ክህደት መፈጻም ኮይኑ። ኣሃ። እንታይ ይብል ነይሩ እዛ ሰራም ህማቅ ኣቦምማ? ማህላ ተዘይጠሊምካ መንግስትነት ኣይጽንዕ ይብል። ረእኻማ፣ ረእኻለይ፣ ረእኻለይ። መንግስትነት ኣይጸንዒ እዮም ልብለው ትርኢ ኣለኻ ዶ? ህዝቢ፣ ሓቂ፣ ላዕላውነት ልበሃል እኮ ብስሩ ፈጺሞም እኮ እዮም ለይፈልጥዋ እዞም ኸርሳማት። ወይ ጉድ። እዚ ናይ መንነት ምቅዋስ ዘጋጠሞ መራሒ ሻውያ ኸ እንታይ ይብል ጎታ እዩ እንዲ ኣዙሪት ዝኣበድብድዎ ዘሎ? ወይ ጉድ። ትዕቢት፣ ድንቁርና እምበታይ ክበሃል ኮይኑ። ኣታ ወዲ። ጠባ ንስያ ፈታዊ ይነቅል፣ ጸላዮ ይተክል ይብሉ ወለዲ። እ? እሱ እውን ግዜ ግነኹ፣ ጎደሎ መዓልቶ ግነኹ ኢሉ ደኾነ ኣረመናዊ ተግባሩ ፈጺሙ። ግን ደሓን። ርእሰያ ደጊፎም ተለሃይዋሲ ለላ ይመስላ እዩ ነገሩ። ደሓን ግደፎ ናይ ሻዕብያስ ዋ። የግዳስ ኣታ ኣስታወስኻኒ ደኣ። መራሕቲ ሻዕብያ ማፍቶ ወርሒ ለካቲት ገና እታ ባሕቲ 1 ኢላ ትጅምር ተላማ ጸላዕላዕ ኢለ ብሎም። ሰራቕ መባእስ ባዕሉ ይለፋለፍ ይብሉ፣ ምሰላድ ኣብዚሕልካ እምበር። ደሓርማ ኣታ መጽያ እኮ እዛ ጠቋሊት ወርሒ ህብሉ ህጅምሩ ኸዚ ክለፍልፉ እዮም ትርኢ ኢኻ። ጸግዕተኛ ኮይኑ ምንባር ከም ምንባር ናይ ባዕሉ መማረፂ ዘይፈጥር። ወይ ጉድ። በየነ እምሮ እምብሕና ስማ ልህይወትና እኳ ለይሰሳዕና። መስዋእቲ ከፊልና እኮ ነጻነቱ ሂብናዮ። ግን ንሶ ፍታሕ እንተውማ ኢኮኖሚና እዛ ዓዲ ምሳኹም ተሻሪኸ እየ፣ ተጣቢቐ እየ ልምዝምዝ ኢሉ። ንሕና ድማ ላዕላውነትና ኣይንሕሊፍና ኣይንህብን። እዚኣ እያ እታ ናይ መጀመርያ ኣምባጓሮ ዝፈጠረት። እዚኣስ በጣም እውነት እዩ። በትሪ ወያነ እኮ በየካቲት ወር እጥፊ እያ ትውስክ፣ እጥፊ እጥፊ እያ ትውስክ። እዚኣ ከዚ ወጠም ቀልቀል እዮም ኢሉ። ዋ፣ ኣብ ኣይረኽዋ። ይረኽዋ። ወይ ጉድ፣ ይረኽዋ እኮ ኣለዉ። የሰማዕኻ ኢድኻ። ኣታ ወደይ፣ ብሱሩ ኣነስ ነቶም ዕስዋት ሰራዊት እውን ክስታይ ላበሎም ዶ፣ ላመኸሮም ዶ ይሰዶም ኣሎ ትብለኒ? እንታይ? ወይ ጉድ። እንታይ ይብሉማ? ተኽኢልካ ተዋጋእ ጥቢቕካ፣ እ? ተኸበደ ግን ህደም ኣርሒቕካ ይብሎም ከይህሊ። ኧረ እኒኻ ህድማው ዝሎም ቀነል። ኣብዚኣ ጌርካ እዚኣ እታ ስርኦም ሒዞም፣ እወ። ተኽኢሎም እታ ብረቶም ሒዞም። ኣብየት እኒኻ ጉያ ሰላም ንቕድሚት ኮዩ። ሞግያ እዩ እምበር፣ እ? ሻለቃ፣ ላወጋ ኣቲና እምበር እዚኣ፣ እንትን ትብል፣ እንኳዕ ዳው ብርሃን ህዝቢ ትግራይ ዝኾነት ለካቲት፣ ወርሒ ለካቲት በሰላም በጤና ኣብጽሐና ይብል። ኣሜን፣ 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 እወ። ኣሜን። ብርሃኑ ጸዓት ለኹንቲ ለካቲት። ማን? ብርሃናት ሃበና ሕዚ እውን። እወ። ትግራይ ትስዕር። ትግራይ ትስዕር እምበር። ወይለ ደጋጊመ። ኣይ፣ ሻለቃ። ባቢ፣ ኣብዚ ዲኻ ዘለኻ? እወ፣ እዛ ጓለይ፣ እዛ ጓለይ። ንኹሎም ክስሰልካ እሞ ብዛዕባ ሕሉፍ ታሪኽ ብረታዊ ቃልሲ ህዝቢ ትግራይ ክትዝርዝረልና። ወይለይ፣ ታማግኒኒ። ጨለ እዛ ጓለይ፣ እሺ። ኣየ፣ ሰይ፣ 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 ሰይ። ኣቲ ስኸስ እኳዕ ተወለድኺ። ኣበይ ጭንቅላት፣ ኣበይ ርእሲ። እንኳን ናይና ጭንቅላት ርእሲ ዝሓዘት። ዋ፣ በቃ መኣፈን ብቻ ክትኮን ነይራ ማለት እዩ። ጉድ ኮይንና ነይርና። እሞ ሻለቃ፣ እኔ እዚኣ ኢሉ እሞ ኣንቲ መሃለው፣ እዛ ዘብኢ እየ እሞ፣ እዋ። እዛ ጽርግያ ዘርጊሕካ መሃለይ ዋርድያ እየ። እሞ ሓደርኦም እዚኣ ቆልዓ። ሎማዓንቲ ላብ ዝኾነ ቆጸር ኣለኒ፣ ደ ገዛ ኣለኒ እዩ ይብል ጸኒሑ። ካይሰድዎ፣ ካይበልዎ። ኣየት ዲኻ? እወ፣ ካይሰድዎ። ዋይ፣ ላበይ ንቕንቕ የላ ሎማዓንቲ። ዋ፣ ሓደራ ኢለ እዮም እኒኦኩ። ካይሰድዎ። ኣይ፣ ኣታ እኒኢኻ ዲኻ ስኻለ? እንታይ ኢና ንብሎ ብሱር ሎምስ ልብሎ እኮ ጨነቐኒ። ሕደጎ እባ፣ ሎማዓንቲ ሰኣነ ክውሓሰ እየ። ካልኣይ እንደገና ናኹለና በዓል እዩ። እሱስ ሓቅኺ። ኣነስ ፈትዮ ድየልክኒ? በል እስቲ ከፊልካ ዲኻ? ከፈል እምበታማ። ኣባ፣ ወርሒ ለካቲት ባ ብኸመይ ትገልጻ? ወይለይ፣ ወርሒ ለካቲት እኮ ብርሃን ውጽዓት እኮ እያ። እ? 11 ለካቲት ሽግ ሓርነት ህዝቢ ትግራይ ዝተወልዐላ፣ እ? ብረታዊ ቃልሲ። እሞ ረእኽዮ፣ ፍትዕዮ 30 ዓመት እኮ ኣስተርሒና፣ እ? ንስኻትኩም እኮ ዓቢኹም፣ ሳላ ሰላም ተገንየ ኢኮኖሚ ለሎ፣ እ? እዚ ኩሉ ነጻነት ለሃበትና ለስተማቐርናላ ለካቲት ከንውሕልኺ እየ እምበ ናየ እውን ኣብቲ በረኻ ለሕለፍክዎማ ብዙሕ ታሪክ እዩ። ነዊሕ እዩ፣ ካሊእ መዓልቲ ተጫውተኪ ልጓለይ። ባቢ ግን እንታይ እዮም ነይሮም ናይ ወያነ ዕላማታት? ኦሆይ፣ እንታይ መስለክማ ናጽነት ጓለይ? ብሓጺሩ ፍቱ ቀዳማይ ወያነ ምንቅስቃስ ብላታ ሃይለማርያም ዝመርሕዎ፣ እ? ካብቲ ሽዑ ግዜ ኣትሒዞምማ እተን ሕቶና ትግራይ ግልጺ እየን ዝነበራ። ኣብቲ ሽዑ ግዜ እውን ዓርስና ክነመሓድር ኢና። ጭቆና ይኣክል፣ ብዝበዛ ይኣክል፣ ፍትሒ ይንገስ እላበሉ እዮም ወያነታት ልቃለሱ ዝነበሩ። ኣፍታና ሕዚ እውን ረኣኹምዋ ክንደይ ሸሓት መላምል ሂብና መስዋእቲ ለግነናያ ዓርሰ ምሕደራና ክምንጥሉ ክጉዕፅፁ ልምንታይ መረፅኹም ኢሎም ኮይ ዝኩሉ ብሰማይ ብምድሪ ዝኩሉ ቁምቡላ ንፁር እየና ወያንማ። ባቢ ግን ኣብዚ ዓዲ እዚ ስርዓት ለውጢ ክመፅእ ተሎ ሲ ግድን ድዩ በቃ ኩሉ ሻዕ ኣብ ትግራይ ኩናት ክለዓል? ወይ ጉድ! ፅቡቕ ሕቶ ኢኺ ልዒልኺ ናፅነት ጓለይ። ኣነ እኮ እየ ሓቲተ ሓየት ባቢ። ዳሕና ዳሕና በበይ ሃምሊ መፀቱ ሕቶ ዶ ጠፊኡና መን ሃምሊ ንብብ ያነ ዴሎም ማሕድሮ ኣለኹ ገዙ። የግዳስ እስኻ እውን እግረ መንገድኻ ስማዕቲ ሕቶቱ መልሱ። ፅቡቕ ገይርኺ ሃሙላ ገይርኺ ሰንቁሕዮም ደኣ ናፅነት ጓለይ። ሰይ ሰይ እንታይ ይመስለካ እሞ ስምዐኒ ኢሎም ክስታ እዩ። ወትሩ በይኖም ገጢሞም ዶ ኾን ኢሎ ይኽእሉና ለትግራይ ዘራይ ክእልሹ ኣመሎም እዩ ዝፀንሖም ናወለዶም እዩ። እቲ ካልኣይ ግዜ እቲ ካልኣይ ድማ ትግራይ ላብ ስልጣን ምስ መፀ ና ትግራይ ሓይሊ ወትሮ ኢትዮጵያ ፌደራሊዝም ክኽተል እየ፣ ማዕርነት እየ ልኽተል፣ መሰል ብሄር ኩሎም ብማዕረ ይከበር ኢሉ እዩ ልመፅእ። ወትሩ ድማ ካብ ስልጣን ካብ ትግራይ ኣምሊጡ ላፍቶም ሸዋ ተኣቲ ወትሩ ጦርነት፣ ወትሩ ፍትሒ ምስኣን፣ እዚኣ እያ እታ ስርሖም። እቲ ላዕላውነት ዝበሃል መሸቀጢ ድማ ኣለዎም። ላዕላውነት ላጠሓሱ ባዕዳውያን ዓድታት ላእተው ላወረሩ ላዕላውነት ተጠሒሱ ላበሉ ድማ ብታ መልሓሶም ኣምሓርኛ ክንደይ ግፍዒ እዩ ሓሊፉ ኣብ ትግራይ። ኣብ ናይ ከምዚ ዕለት ካቲት ትክበር ተሎ እዛ ኩላይ ጸጥ ኢላ ነበረት ምድረ ሰማይ በዚያ ርችት በዚያ ርችት። ኣቤት ፒፒ ሃመይ ኮነ። ኣቤት ፒፒ ቀልቡ ግፍፍ በዚያ ይተኩተይላ ቀልቡ ግፍፍ በዚያ ይተኩተይላ ቀልቡ ግፍፍ። እታ ነጻነት ዝመስልዎ የለ ኢለካ። ፓው መንእሰይ ፈንደሽደሽ በለ መኪናም ቃህተን ሸጉሸጉ በላ። ዋው ነጻነት ጽቡቅ እዩ በጣም እዩ። ይቀጽለልና እዩ ዘብል። ዋ። ኣታ ኣባ፣ ኣሕናሲ ከም ህዝብስ ከመይ ኢና ካብዚ ተንኮላት፣ ካብዚ ሽርሕታት እዚ ፈንፂሕና ንወፅእ ከመይ ኢና? ግርም ሕቶ ኢኺ ልዒልኺ ማርታ ጓለይ። ረእኺ ብሃፀይ ዮሃንስ ህዝቢ ትግራይ ርእሱ ከቕንዕ ምስ በለ ደኾነይ ብሽርሒ ተንኮል ይሽዋ ተንኮል ፍሒሶም፣ ለሃፀይ ዮሃንስ ትርለኺ ስም ላዕላውነት ኢሎም ዓድማቶም ሓሊፎም። ህዝቢ ትግራይ ግን መሪሕነት ለይብሉ ቅርዮም ብድሕሪኡ ዝፈፀምዎ ፈልጥዎ ኣለኹም። ኣሃ፣ ፖው፣ ልገርም ተረዲእኒ ባቢ። ሕዚ እውን ሲ ንመሪሕትና ንምጥፋእ ላተረባረቡ ዝነበሩስ ብዘይ መሪሕነት ከትርፉና ማለት ድዩ? እሀ ስማ፣ ረእኺ ዶ? ኸዚ ጽቡቕ ይርደእካ ኣሎ ዝወደይ። ብሃፀይ ዮሃንስ ምስ ሞቱ ትግራይ ላብ ዕንክሊል እያ ኣትያ። መሪሕነት ለይብላ ትሪፎም፣ ብድሕሪኡ ትሳቶም ልደልይዎ መስሊነ ላመርሑ፣ ከይንጥርነፍ ከይንውደብ ደኾን እዩ ገይሮም። ሕዚ ድማ ትቐዳዲሞም መራሕቲ ከስእኑና እሞ ደሓርማ እርሰ በርስና ኣጀንዳ ላፈጠሩ ላጎጃጀሉ ልድሕሪት ከምቲ ዝበልዎ እሳቶም ንክንደይ ዓመት ልድሕሪት ክመልሱና እምበር ነይሩ ሓሳቦም። ግን መንግስቲ ትግራይ እውን ዋዛ ይኾነይ። ከምቶም ሕዚ ንሰምዖ ኣለና ናይ ኣምሓሮ፣ እንታይ ኢኻ ትብለኒ ኣምፀለይ፣ ደብረ ብርሃን። ደብረ ብርሃን ምስ በፅሑ ንኣምሓራ እቲ መለቅሒ ባንኪ እሱ እያ ክወርዎ እዮም ተባሂሉ ተመራርሓ ኩሉ ንኣምሓራ ከክ8 ሸሸውዓተ ሚልዮኖም ሒዞም በቦርሳኦም ሒዞም እዮም ዝጠፍኡ። ለኣዲስ ኣበባ ህድማ ናይና ኣመራርሓ ኸ ምስ ህዝቡ ዕፃይ ትብፅሐኒ ኢሉ እዩ በረኻ ኸደ። ዋጋ እውን ኸፊልና ኣሎ። እዚ መሪሕነት እዚ ብቐሊሉ ክረአ የብሉ እዩ። መሪሕነት ሒዝኻ እዩ ሕቶታት ትግራይ ናይ ዘበናት እውን ልምለስ። ሕዚ እውን መሪሕነት ኣብ ቦትኡ ኣለና። ነዚ እናደገፍኻ፣ ሰራዊትካ እናጠናኸርካ፣ ለይገስገሰ እውን ለይተሰለፈ እውን እናሰለፈ ናይ ዘበናት ሕቶ ይምለስ። መንግስትና እውን ፈንፂሑ ይወፅእ። እዚኣ እየ ልብል ኣነ። ካብ ሕዚ ወለዶታት ወያነ ዕላምኡን ሽትኡን ሰበይ ይበፅሕ። ወይለይ፣ እዚኣማ ግልፂ እኮ እያ እዛ ጓለይ። ሕዚ ሕና ተይኮነስ ባዕሎም ጎቲቶም ኣእትዮምና ኣለዉ ላፍቲ ኹናት። መጀመርያ እቲ ዝተወረርናዮ ቁሉዕ ኹናት ኣብ ቦትኡ ነብፅሕ፣ ንዛዝም። ደሓር ድማ ከምቲ ቅድም ኢለ ዝበልኩኻትኩም ሕጋዊ መንግስቲ ኣለና። ሕጋዊ መንግስትና ሒዝና፣ ዋ፣ ምስ ህዝቢ፣ ምስ ምሁራት እላተዘራረበ፣ እላተነጋገረ፣ ኣብ ልጎደለ እውን ላመልአ ውሳነታት ላዕረፍና ክንኸይድ ኣለና በሃሊ እየ። ሒዝናያ ኢና ደጊምማ። ሒዝናያ ኢና። ኣብ ቦትኡ ትበፅሕ እያ። ሕዚ ግን ንሰላም ኢዶም ክዝርግሑ እዮም ኢልካ ትኣምን? ኦይ፣ ንሰላም ኢዶም ተዘርግሑ ፅቡቕ፣ ንቕበል። ወትሩ እውን ናይ ሰላም መትከል ሒዝና ስለ ንንቀሳቐስ። ግን ከምቱ ትሪኦም ናይ ፀላእቲ ባህሪ ንሰላም ኢዶም ክህቡ እዮም ዝብል እምነት የብለይ። ሕዚ እውን እታ ካላንደር ዓለም ኣብ ጓጉኦም ሓቒፎምዋ እዮም ልዘር ለለዉ። ኣጋጣሚ እዮም ልእልሽ ለለዉ። ኣነ ተጋሩ ንሰከንድ እውን ትኾን ክንዘናጋዕ የብልናን በሃሊ እየ። እምነት የብሎምን። በዚሑ ሕደጉ፣ ኣብ መገዛእ መሬትናይ ዓድናይ ኣይተጋፍዑና ኢና ዝበልና እምበይ፣ ተዘይኮይኑ ግን ብሓርሞሸሽ ሰራዊት ትግራይ ትቃበጽ ንበሎም። ኣነ በያታተይን ብኣሕዋተይን ሕብንቲ እያ። ዓሽኪ! ኣየ ናጽነት ጓለይ! መኹርዒት!